ወወልድ ወመንፈስ ቅዱስ አሐዱ አምላክ አሜን። ናይኖስ ሀገረ ስብከት አባይ ብሪጣንያ መላከ ሰላም ቀሺ ተስፋ ልደት ከሙን አባላት ንስ ሀገረ ስብከት ናይዛ ሀገር እዚ ናይዚ ቤተ ክርስቲያን ካርዲፍ መድኃኔዓለም ደብረ ሰላም አቦሺ ሀጎስ የመላከ ሰላም ሚኒታ ልዑል አቦታት ካህናት አህዋት ዲያቆናት ህዝበ ክርስቲያን ካርዲፍን ከባቢያን ከሞን ካብኩሉ ሀገር አባይ ብሪጣንያ ዝመጻሁ ንዝ ክብረ በዓል ናይ ጎይታናን አምላክናን መድኃኒናን ኢየሱስ ክርስቶስ ናይ ዕርገቱ በዓል ተሳተፍቲ ክንከውን ብድርብ ድማ ናይዚ ቤተ ክርስቲያን ህንፃ ዝተባረኸሉ ዕለት ስለ ዘብቃና እግዚአብሔር ክብርን ምስጋናን ይብፃሕዮ። ከመይ ኣለኹም? ከመይ ቀኒኹም? ልዑለ ባህሪ ፈጣሪ እግዚአብሔር አምላክና በዓይነ ምሕረቱ ጠሚቱ በቅድስት እምነት አጽሚዩ ኣብ ስደት ንእግዚአብሔር አምላክና እናመስግነሉ በረከት ስለ ዝሃበና አምላክና እግዚአብሔር ሕጁን ክብርን ምስጋናን ይብፅሕዮ። ቅዱስ ዮሐንስ ወንጌላዊ ፍቁረ እግዚእ ጎይታናን አምላክናን መድኃኒናን ኢየሱስ ክርስቶስ ኣብ መወዳእታ ኣብ ጊዜ ስቕለት ምስ ቅድስተ ቅዱሳን ንጽሕተ ንጹሓን ወላዲተ አምላክ ቅድስት ድንግል ማርያም ኣብ መስቀል ዝተረኽበ ሕጂ ሒዝናዮ ዘለና ቅድስት ቤተ ክርስቲያን ክርስቶስ አምላክና ብደሙ ዘንጽሐና ወዲ በርባ ጓል በሰማንያ ተጠሚቅና ካብ አብራክ መንፈስ ቅዱስ ካብ ማይ ዮርዳኖስ ውልድና ስላሴ ዝረኸብና ኩላትና ህንፃ ቤተ መቅደስ ንዝኾነ ሰብነትና ኣታሂዝና ምዝ ሕጂ ብደመ ረሓስኩም ዓዲኩሞ ዘለኹም ህንፃ ቤተ ክርስቲያን እግዚአብሔር አምላክ ከምዚ ይብለና ኣሎ። ቅዱስ ዮሐንስ ፍቁረ እግዚእ ካብቶም ሐዋርያት እሙን ተባሂሉ ዝተረኽበ ጎይታናን አምላክናን መድኃኒናን ኢየሱስ ክርስቶስ ኣብ ሙሴታ ሐሙስ ጎይታ ስግኡ ብሕብስቲ ንደሙ ብወይኒ ገይሩ ምልክት ክህቦም ከሎ ካብዚ ሕብስቲ እዝን ካብዚ ጽዋዕ እዝን ሰቲ ናይ ዘላለም ህይወት ኣላቶ ስጋይ ብልኡ ደመይ ስተዩ ናይ ዘላለም ህይወት ኣላትኩም ኢሉ ዝተዛረበሉ ሰዓት ኩላትኩም ክትክህዱኒ ኢኹም ዝብል እዩ። ሐዋርያው ቅዱስ ጴጥሮስ ኦ ጎይታ ኦ እግዚአብሔር ወልድ ኢየሱስ ክርስቶስ አምላክ ወልደ አምላክ ንስኻ ኩሎም እንተ ክሂዶምኻ ኣነ ግና ይክህደካኒ በሎ ይብል። ጎይታናን አምላክናን መድኃኒናን ኢየሱስ ክርስቶስ የአምር ልብ ወኩልያት እግዚአብሔር ልብን ኩላሊትን ይምርምር እዩ እሞ ቅድሚ ኩሉ ንስኻ ሰለስተ ጊዜ ደርሆ ከይነቀወት ክትክህደኒ ኢኻ ኢሉ ተዛረቦ። ድህሪኡ ጎይታ ካብ ሊጦስጥራ ክሳብ ቀራንዮ ካብ ቀራንዮ ክሳብ ጎልጎታ መስቀል ተሰኪሙ 13 ሕማማተ መስቀል 6666 ግርፋት ብሳዶር አላዶር ዳናት አዴራ ሮዳስ ብዝተባሃሉ ቅንዋት ተሸንኪሩ ኣብቲ እዋንቲ ንጴጥሮስ ሓቲቶም ወንስኻ ምዝ ሰብ እዚ ኔርካ ኢሎም ኣይፈልጥን ኢሉ ክሄዱ ድሓር ግን ንፈጣሪ በደልኩ ንነፍሰይ ጎድኣኹ ኢሉ ናብ ቅዱስ ዮሐንስ ወንጌላዊ ከደ። ኣብ መወዳእታ ድንግል ማርያም ንኩሎም ሐዋርያት ደልየቶ ብጀካ ዮሐንስ ኣብ ጥቓ ኣይተረኽበን። ስለዚ ኣብቲ ተዓሲሩሉ ዝነበረሉ ፖቶሞስ ኣብ ግሪክ ትርከብ ቦታ ፍጥሞ ደሴት ዝረአዮ ራእይ ሎማንቲ ንዛ ቤተ ክርስቲያን እዚያ ንዝክረላ። ሓድሽ ሰማይን ሓድሽ ምድርን ረኣኹ ከመይቲ ቀዳማይ ሰማይን ተቀዳሜት ምድርን ሓሊፎም እዮም። ባህር ዳግምስ የልዎን እታ ቅድስቲ ከተማ እታ ሓዳስ ኢየሩሳሌም ንመራዊ ኢላ ከም ዝተሰለመት መርኣ ተዳልያ ኣላ። ካብ ሰማይ ካብ ኣምላክ ክትወርድ ከላ ረኣኹዋ ይብል። ካብ ሰማይ ካብ ኣምላክ ክትወርድ ከላ ረኣኹዋ ይብል። እዚያ ናትና ህብረት እዩ።
ህብረት፣ እምነት፣ ሰላም፣ ፍቅሪ ዘለዎ ሰብ ተጻረርቱ መን እዮም ተተባሃለ ዲያብሎስ ጥራይ ኣብ ህብረትና ኣብ ሓድነትና ጸኒና ክንነብር ንዛ ካብ ሰማይ ዝረአያ ናባና እውን ዝወረደት ፍቅሪ እያ። ፍቅሪ ሰሓቦ ለወለ ሓያል መንበሩ ተባሂሉ ሓድሽ ሰማይን ሓድሽ ምድርን እዚያ ቤተ ክርስቲያንና እያ። ሎሚ ኣብዚ ቤተ ክርስቲያን እዚያ ንዝተወለዱ ቆልዑት እተጥምቐሉ ቃል ኪዳን ንዓስረሉ ቅዱስ ቁርባን እንቀበለሉ ሞይትና እንፍታሐሉ ናብታ ሰማያዊት መንግስትና ክንከይድ ምክንያቱ ጎይታ ዝኣረገሉ ዕለት ስለ ዝኾነሎም መዓንቲ ወረደ ምስለና ኣረገ ከም ዘሎ ሞይትና ምስ ተባሃለ ድማ ምትንሳእ ከም ዘለና ስለዚ ካብ ዙፋኑ ኣብኡ ዝብል ድምፂ ሰማዕኹ ይብል ንዛ ድምፂ እዚኣ ያለው መዓንቲ ንደልያ ዘለና እንታይ ክትሰሙ ኣይናይ ድምፂ ክትፈልጡ መሲኹ ንታ ድምፂ እዚኣ ንኣና ንክርስቲያን ተድልየና ድምፂ እግዚአብሔር ምስማዕ ማሕሌት መላእክቲ ምስማዕ ብቅዳሴዮ ክንቅደስ ብማሕሌቱን ኣምላኽና ክነመስግን ፈጣሪ እግዚአብሔር ኣምላኽ ይጽዋዕና ኣሎ። ድምፂ እግዚአብሔር ደጊም መታን ከይፈርስ ኣብ ዝፈረሰት ቤተ ክርስቲያን ኣብ ዘይብሉ ታቦተ እግዚአብሔር ተዋሃበትና ጎይታናን ኣምላኽናን መድሕናን ኢየሱስ ክርስቶስ ኣምላኽ ፈጣሪ ክንሱ ኣብ መብልዕ ማር ኣብ ቤተልሔም ተወልደ ከምዚያ ከርተት ክትብል ጸኒዓ መድኃኔዓለም ካርዲፍ ሎም መዓንቲ እግዚአብሔር ኣምላኽ ረኻስኩም ከምዚያ ጌርኩም አንጠልጥልኩም ብዝረኸብኩሞ ገንዘበይ ንእግዚአብሔር ኣምላኸይ ገንዘበይ ንቤተ ክርስቲያን ኢልኩም ሓቢርኩም ስለዚ ሓበርኩም ብክንደይ ከም ዝተገዘ ድሓር ክነግሩናዮ ነዚ ገንዘብ እዚ ነዚ ቦታ እዚ ንሳቶም ዝግልገልሉ ንሕና ክንግልገለሉ ውፁ እተው ዘይንበሃለሉ ክንሰግደል እንጽልየሉ ዝኾነሉ ማሕደር ኣምላኽ ምስ ሰብ ኮነት ኣምላኾም ክኸውን ንሳቶም ድማ ህዝበይ ክኾኑ እዮም ዝበለ ቃል ኣብ ነፍስና ክፍጸም ኣብ ቤትና ክበጽሕ እግዚአብሔር ኣምላኽና ቅዱስ ፈቃዱ ይኩነልና። እቲ ቀዳማይ ብገንዘብኩም ኣዲኩም ምብል ኣለኹ ካልኣይ ድማ ብንብዓትኩም ራእየ ዮሐንስ እዩ ዝብለና ቅዱስ ዮሐንስ ንብዓት ከመያነት ወድን ጓል እንተሰገደት እግዚአብሔር ቀልጢፉ ይበጽሖም ይብል እግዚአብሔር ቀልጢፉ ይብጽሐና ከምዚ ይብል እቲ ቃሉን ኣምላኽ ከዓ ንበዘሎ ንብዓቶም ክደርስ እዩ ንብዓት ናይ ሓጢአትና ኣብ ነፍስሓና ጌርና ምስ ንነብእ ምስ ንንሳእ እግዚአብሔር ይደርዞ እዩ ከምቲ ወላዲት ዓደ ንቆልዓ ውላዳ ክበኪ ከሎ ተሓዝን ውሽጣ ዝስማዓ ብንብዓት ወዳ ደስ ዘይብላ ከምኡ ድማ እግዚአብሔር ኣምላኽና ብናትና ኃጢአት ደስ አይብሎን እዩ ብናትና መፈልላይ እግዚአብሔር አምላክ ደስ አይብሎን እዩ ብናትና ፍቅሪ ብናትና ህብረት ብናትና ሓድነት ግን እግዚአብሔር ደስ ይብሎ እዩ ስለዚህ ንብዓቶም ካብ ኣዕይንቶም ክደርዝ ጊዜው ሰዓቱ እግዚአብሔር አምላክ ሐቀኛ ምሳና ከም ዘሎ ክናምነሉ ክንርዶ እግዚአብሔር አምላክና ቅዱስ ፈቃዱ ይኩነና አምላክ ንበዘሎ ንብዓቶም ካብ ኣዕይንቶም ክደርዝ እቲ ቀዳማይ ሓሊፊዩ ዳግም ሞት ኣይክኸውን እዩ ዳግም ድማ ሓዘን ኣይክኸውን ኣውያት ወይ ጻሪ ኣይክኸውን እዩ ክብል ሰማዕኹ ኢሉ ቅዱስ ዮሐንስ ብረአዩ ስለዚህ ንሕና ዳግም ብሰንኪ ቤተ ክርስቲያን ዘይምርካብና እንበኽየሉ ሰዓት የብልና ቤተ ክርስቲያን በአንጻሩ ዳግም ንሕና ቤተ ክርስቲያን መጺና ብዘይ ምስላምና ከይትበኪ
ኣለኹም ዶ ምሳይ ካርዲፍ ህዝበ ክርስቲያን እዚ ቤተ ክርስቲያን እዚ ቤተ ክርስቲያን ብዘይ ምርካብና ንበኪ ጸኒሕና ኢና ናትና ቤተ ክርስቲያን ምስ ገበርና ቤተ ክርስቲያን መጺና ብዘይ ምስላምና ቤተ ክርስቲያን ከይትበኪ ቤተ ክርስቲያን አደያ አደ ብደቃ ብኽያት ደስ ከም ዘይብላ ቤተ ክርስቲያኑን በህዝበ ክርስቲያን ንብዓት ደስ አይብላን እልልታ ዝፈልጥ ህዝቢ ብፁዩ ብሩኽ እዩ ተባሂሉ እሞ ቤተ ክርስቲያን ኩሉ ጊዜ ክመጽእ ማስ እንተ ተኻኢሉ ኣቦኹም ካህን ካለ ስራሕ ዘይሰርሑ ክኾኑ ኣለኹም ዶ በዚህ ህግ ደረጃ ናትኩም ሕዱር ኣቦ ካህን ኮይኖም ቤተ ክርስቲያን መዓልታዊ ዝኽፈት መዓልታዊ መጺና ድማ ንጽልየሉ ማዓስ ጊዜ ስራሕ ኣብ ዘለናን ስራሕ ኣብ ዘይብልናን ሰዓት ናብ ቤተ ክርስቲያን መጺና ሰጊድ ለኣብ ሰጊድ ለወልድ ሰጊድ ለመንፈስ ቅዱስ ክንብል ቤተ ክርስቲያን ክንመጽእ ቤተ ክርስቲያን ብዘይ ምርካብና ዝሓዘናዮ ዘመን ተወዲዩስ ቤተ ክርስቲያን ብምርካብና ቤተ ክርስቲያንን ህዝብን ዝሕጎስሉ ደስ ዝብለሉ ይግበረልና እግዚአብሔር አምላክና። ስለዚህ እግዚአብሔር አምላክ ነዚ ሕጂ ዘለናዮ ጊዜ አንትሙሰ ንበሩ ሀገረ ኢየሩሳሌም እስከ ትለብሱ ኃይል ማርያም ንስኻትኩም ሲ ኃይል መንፈስ ቅዱስ ክሳዕ ትለብሱ እንታይ ግበሩ አበይ ንበሩ ኣብ ቤተ ክርስቲያን ንበር ጊዜው ሰዓቱ ተወዲዩ ኩሉ በዓይንና ንሪኦ በእዝንና ንሰምዑ ስለ ዝኮንና እቲ ደው ዝበለ ዝመስሎስ ከይወድቕ ይጠንቀቕ ኢሉ ቅዱስ ጳውሎስ ሐዋርያ ዝበሎ ናብ ቤተ ክርስቲያን ኩሉ ጊዜ ክንመጽእ ሰብ ከድህነና ኣብ ዘይክእለሉ ጊዜ እግዚአብሔር ከድህነና ከም ዝኾነና ኣምነሉ ሰብ ምስ ጠለመና ዘይጠልም እግዚአብሔር ኣጆኻ ውላደይ ክብለና ነዚ ክኸውን መታት ብእምነት ናብ ቤተ ክርስቲያን ንምጻእ